ኣምባሳደር ሃና ስምኦን ቀዋሚት ልእኽቲ ኤርትራ ኣብ ትካል ትምህርቲ፣ ባህልን ስነ ፍልጠትን ውድብ ሕቡራት ሃገራት ማለት ዩኔስኮ ኮይና ብምምዛዝ ወረቐት ስርሓን ዋና ዳይሬክተር ናይ ትካል ሚስስ ኢሪና ቦኮቫ ኣረኪባ። ኣብቲ ስነ ስርዓት ኣምባሳደር ሃና ኤርትራን ትግባረ ሸቶታት ሚሌኒየም ኣበርቲዓ ትሰርሕ ከም ዘላን ዘተባብዕ ውጽኢት ተመዝጊቡ ከም ዘሎን ሸቶታት ትምህርቲ ንኹሉ ንምዕዋት ድማ ብትግሃት ትዓዪ ምህላዋ ብሰፊሑ ገሊጻ። ኣምባሳደር ሃና ኣስዒባ፣ ሚኒስትሪ ትምህርቲ ምዕሩይ ኣገልግሎት ትምህርቲ ንምርግጋጽ ብሓፈሻ፣ ብሰንኪ ሰበኽ ሳግማዊ መነባብሮ ዕድል ትምህርቲ ንዝሓለፎም ቆልዑ ዕድል ንምፍጣር ድማ ብፍላይ ኣበርቲዑ ይሰርሕ ከም ዘሎ ብምሕባር፣ ንምዕቃብ ዓለማዊ ቅርሲ ብዝምልከት፣ ኤርትራ ኣብ ኣስመራ፣ ቆሓይቶን ካልእ ከባቢታትን ዝርከብ ቀዋሚ ቅርስታት ኣብ ዝርዝር ዓለማዊ ባህልን ባህርያውያን ውርሻታት ንኽኣቱ ንዕኡ ዝምልከት ሓበሬታታት ብክኢላታት ይጻፈፍ ከም ዘሎ ኣብሪሃ። ዋና ዳይሬክተር ዩኔስኮ ሚስስ ኢሪና ቦኮቫ ብወገና፣ ኤርትራ ምጥፋእ መሃይምነት፣ ምዝርጋሕ ትምህርቲ ስነ ኪነት፣ ምርግጋጽ ጾታዊ ማዕርነት፣ ከምኡውን ምዕዛዝ ተሳትፎ ደቂ ኣንስትዮ ኣብ ትምህርትን ካልኦት ማሕበራዊ ኣገልግሎታትን ተካይዶ ንዘላ ጻዕሪ ትካላ ከም ዝግንዘቦ ብምሕባር፣ ንኣምባሳደር ሃና ጽቡቕ ናይ ስራሕ ግዜ ተመንያ። ማእከል ሞያዊ ስልጠናታት ሳዋ ማሞስ ብ14 ነሓሰ ኣብ ከተማ ኣስመራ ኣዳራሽ ኮሚኒቲ ኮሌጅ ትምህርቲ ዓመታዊ ገምጋም ንጥፈታቱ ኣሰላሲሉ። ሚኒስተር ትምህርቲ ኣቶ ሰመረ ርእሶም ኣብ መኽፈቲ ስነ ስርዓት ኣብ ዘስምዖ ቃል፣ ዕላማ እቲ ኣኼባ ማእከል ሞያዊ ስልጠናታት ሳዋ መንእሰያት ሞያዊ ብቕዓቶም ብምብራኽ ኣብ ሃገራዊ መደባት ህንጸት ኣበርክቶኦም ንምዕዛዝ ንዘካየድ ዘሎ ንጥፈታት ብግቡእ ንምግምጋም ምዃኑ ጠቒሱ፣ ኣብቲ ዕማም ተዋፊሮም ዘለዉ መምህራን ንእወታውን ኣሉታውን ሸነኻት ኣገናዚቦም ንዝያዳ ስራሕ ዘዳሉ ኣጋጣሚ ከም ዝኾነ ገሊጹ። ዳይሬክተር ማእከል ሞያዊ ስልጠናታት ሳዋ ኣቶ ተስፋልደት ተኽለ ብጊድኡ፣ ኣብ ሃገራዊ መደባት ልዑል እጃም ዘለዎም መንእሰያት ንምፍራይ ዝሰላሰል ዘሎ ዕማም ብደቂቕ ገምጊምካ ንዝሓየለ ስራሕ ንምቕጻል ኣገዳስነቱ ልዑል ምዃኑ ብምግንዛብ፣ መምህራን ናይቲ ማእከል ተሰኪሞሞ ንዘለዉ ረዚን ሓላፍነት ብትግሃት ንምትግባር ቅሩብነቶም ከረጋግጹን ጻዕርታቶም ከደንፍዑን ኣዘኻኺሩ። ኣብቲ ገምጋም ኣኼባ፣ ክፍልታት ማእከል ስልጠና ኣብ ዘቕርብኦ ጸብጻባት ንጥፈታትን ዘለወን ሕጽረታትን ንዕኡ ንምምላእን ንምሕያልን ክግበር ብዛዕባ ዘለዎ ጻዕርን ዝምልከት ዝርዝራዊ መብርሂ ቀሪቡ። ተሳተፍቲ ንዝቐረበ ጸብጻባት ድሕሪ ምክትታል፣ ንጉዳይ ተምሃሮን መምህራንን ኣብ ዝምልከት ኣብ ዘካየድዎ ዘተ፣ ኣብ ግብራዊ ትምህርቲ ዘሎ ሕጽረታት ክማላእ፣ ኣብ ገለ ክፍልታት ዝረአ ጽበት ፍታሕ ክናደየሉ፣ መምህራን ኣብ ዘድምዕሉ ዓይነት ትምህርቲ ምምዳብ ብኣተኩሮ ክስራሓሉ ዝብልን ካልኦት ርእይቶታትን ለበዋታትን ኣቕሪቦም። ማሕበራዊ ፍትሒ ንምንጋስን መነባብሮ ህዝቢ ንምምሕያሽን ዝሰላሰሉ መደባት ልምዓት ብኣድማዕነት ንምትግባር ውዳበን ተሳትፎን ህዝቢ ኣብ ምሕያልን ምዕዛዝ ተራ ኣባላት ቤት ምኽሪ ወሳኒ ምዃኑ ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት ገሊጾም። ምስ ኣባላት ቤት ምኽሪ ከተማ ኣብ ዝገበሮ ርክብ ኣቶ ዘርእዝጊ፣ ህዝቢ ጠለባቱ በብመድረኹን ከከም ቀዳምነታቱን ተማሊኡ ጽፉፍን ስሉጥን ኣገልግሎት ከም ዝረክብ ምግባር ቀዳማይ ዕማም ቤት ምኽሪ ምዃኑ ብምምልካት፣ ኣብታ ከተማ ዝረአ ዘሎ ዘይሕጋዊ መሸጣ መሬትን ኣባይትን ንምውጋድን ንምቁጽጻርን፣ ከምኡውን ሱታፌ ኣብ መኣዲ ትምህርቲ ክብ ንምባል፣ ኣባላት ቤት ምኽሪ ናብ ከም ዝቐንዐ ጎስጓሳትን ከካይዱን ሓበሬታ ክህቡን ከም ዝግባእ ኣስሚሩሉ። ኣብቲ ኣብ ዝተኻየዱ ንጥፈታት ህንጸት ትሕተ ቅርጺ፣ ምእካብ ኣታዊታትን ዝርግሐ ማሕበራዊ ኣገልግሎታትን ዝነበረ ሕጽረታትን ብልጫታትን ንምግምጋም ዝተቓንዐ ኣኼባ፣ ጸገም ጽሩይ ዝስተ ማይ ንምፍታሕን ጽሬት ከተማ ንምሕላውን ዝተሳለጠ ስራሕ ድሕሪ ምግምጋም፣ ዝርግሐ ማሕበራዊ ኣገልግሎታት ንምቕርጣው ዝተኻየደ ስርሓት ብኣብነት ዝጥቀስ ዕማም ምዃኑ በሪሁ። ምሽንሻን ዕደላ መሬት ኣብ ዓዲ ሓሸልን ዓዲ ሽቦትን፣ ከምኡውን ብልዕሊ 22 ሚልዮን ናቕፋ ዝተሃንጻ ንከተማ ከረን ዘገልግላ ዲጋታት ደዓሪት፣ ቲተሪ፣ ገርዲኹኽ፣ ጥንቁላሓስን ኣፍነብረን ካብቲ ዕዉት መደባት ከም ዝኾነ ኣብቲ ኣጋጣሚ ተገሊጹ። ተሳተፍቲ ብወገኖም ኣብ ከተምኦም ዝሰላሰል ዘሎ ልምዓታዊ መደባት ብትኩርነት ይከታተልዎ ምህላዎምን ንምስፍሑ ኣበርቲዖም ከም ዝሰርሑን ድሕሪ ምግላጽ፣ ምስራሕ ጽርግያ ጥንቁላሓስ ከምኡውን ሕጽረት ማይ ምምሕዳር ከተማ ከባቢ በጉን ምፍታሕ ዝካየድ ጻዕርታት ክቀላጠፍ ብምዝኽኻር፣ ኣብ ዝግበር ናይ ምንቓሕ ምውዳብን ስርሓት ተርኦም ከም ዝጻወቱ ኣረጋጊጾም። ማእከል ምእራምን ተሃድሶን ባሮንቱ ሞያውያን ኣካዳማውን ብቕዓት ተሃደስቲ ንምዕባይ ዘካየዶ ጻዕርታት ብዝለዓለ ከም ዝቕጽሎ ኣብ ስነ ስርዓት ምዝዛም ዓመተ ትምህርቲ 2013-14 ተገሊጹ። ኣዛዚ ናይቲ ማእከል ሜጀር ኪዳነ ዮሴፍ ኣብ ዘስምዖ ቃል፣ ቀንዲ ዕላማ ናይቲ ማእከል ናይ ሕጊ ተኣረምቲ ካብ ሕሉፍ ገበናቶም ተማሂሮምን ተሃዲሶምን ካብቲ ማእከል ምስ ወጹ ንነብሶም ኮይኖም ንስድራ ቤቶም ዝኣልይሉ ባይታ ምጥጣሕ ከም ዝኾነ፣ ነዚ ንምዕዋት ድማ ኣካዳሚያውን ሞያውን ትምህርትን ስልጠናን ከም ዝወሃቦም ብምሕባር፣ ኣብዚ መዳይ እዚ ንዝደጋገፍዎም ኣካላት ኣመስጊኑ። ርእሰ መምህር ቤት ትምህርቲ ማእከል ምእራምን ተሃድሶን ባረንቱ መምህር ጀማል መሓመድ ጅምዕ ብወገኑ፣ ናይ ሕጊ ተኣረምቲ ጎኒ ጎኒ እቲ ዝረኽብዎ ኣካዳሚያዊ ትምህርቲ ናይ ኮምፒውተር ስልጠናታት ንመጻኢ ህይወቶም ዝጠቅም ዝተፈላለየ ሞያ እውን ከም ዝቐስሙ ብምምልካት፣ ዘተባብዕ ውጽኢት ከም ዘመዝግቡ ኣረዲኡ። ኣብቲ ኣጋጣሚ ጉጅለ ባህሊ መቐይሮ ናይቲ ማእከል ዝተፈላለየ መዘናግዒ መደባት ከተቕርብ እንከላ፣ ብሉጽ ውጽኢት ዘመዝገቡ ተኣረምቲ ድማ ሽልማት ተዓዲሎም። ከም መቐጸልታ ናይቲ በብእዋኑ ኣብ ንኡስ ዞባ መንደፈራ ክካየድ ዝጸንሐ ወፈራ ማእቶት፣ ብዝተባሕጎገ ካብ በረኽቲ ቦታታት ንከተማ መንደፈራ ዝኣቱ ሓመድ ንምክልኻል፣ ብምውህሃድ ምምሕዳርን ጨንፈር ሚኒስትሪ ሕርሻን ዝወጸ መደብ ንምዕዋት ሓያል ወፍሪ ይካየድ ኣሎ። ኣብቲ ስራሕ ካብ ዝተሳተፉ ዘለዉ ነበርቲ ኣብ ዝሃብዎ ርእይቶ፣ እቲ ዕማም ምስራሕ ጋቢዮናትን ከትርታትን ከም ዘጠቓልል ብምጥቃስ፣ ነቲ ንድሕነት ከተማኦም ዝዓለመ መደብ ኣብ መፈጸምትኡ ንምብጻሕ ብዝለዓለ ከም ዝሰርሑ ኣረጋጊጾም። ኣባላት ህዝባዊ ሰራዊት ብግደኦም፣ ጋቢዮናትን ከትርታትን ንምስራሕ ናብታ ከተማ ንዝኣቱ ስንጭሮ ንምዕጋት ምስ ህዝቢ ተወሃሂዶም ይሰርሑ ከም ዘለዉ ብምሕባር፣ እቲ ዕዮ ብልዑል ተወፋይነት ይቕጽል ከም ዘሎ ኣነጺሮም። እዚ ከምዚ ኢሉ እንከሎ፣ ነበርቲ ከተማ መንደፈራ ምስ ኣሃዱታት ህዝባዊ ሰራዊት ብምትሕብባር ኣብ 10 ቦታታት ጋቢዮን ከምኡውን ልዕሊ 70 ኪሎ ሜተር ከትርታት ከም ዝተሰርሐ ካብ ምምሕዳር ከተማ መንደፈራ ዝተረኽበ ሓበሬታ ኣመልኪቱ። ካብ 10 ክሳብ 14 ነሓሰ ኣብ ከተማ ማራከሽ ሞሮኮ ክካየድ ኣብ ዝቐነየ መበል 19 ሻምፒዮን ኣትሌቲክስ ኣፍሪቃ ዝተሳተፈት ሃገራዊት ጋንታ ኤርትራ፣ ትማሊ ዓርቢ 14 ነሓሰ ብዝተኻየደ ናይ 5000 ሜትሮ ውድድር ብኣትለት ኣብራር ዑስማን ሳልሳይ ደረጃ ብምሓዝ ተሸላሚት ነሓስ መዳልያ ኮይና። ኣትለት ኣብራር ዑስማን ኣብቲ ኣብ መንጎ ኣትለታት ሃገራት ምብራቕ ኣፍሪቃ ሓያል ተወዳዳርነት ዝተራእየሉ ውድድር፣ ንኬንያውያን ኣትለታት ተኸቲሉ ውድድሩ ብ13 ደቂቕን 36 ካልኢትን ብምዝዛም እዩ ንሽልማት በቒዑ። በዚ ዘመዝገቦ ውጽኢት ድማ ምስታ ኣቐዲሙ ኣብ ውድድር 10,000 ሜትሮ ተሸላሚ ወርቂ መዳልያ ዝኾነ ኤርትራዊ ኣትለት ንጉሰ ኣምለሶም ንኣህጉር ኣፍሪቃ ብምውካል ድሕሪ ክልተ ቅነ ኣብ ሞሮኮ ኣብ ዝቃናዕ ናይ ኢንተርኮንቲነንታል ውድድር ክሳተፍ ምዃኑ ተፈሊጡ ኣሎ። ብሰንበት 10 ነሓሰ ኣብ ዝተቓንዐ ሓያላት ኬንያውያን፣ ኢትዮጵያውያን፣ ሞሮካውያን፣ ኣልጀርያውያንን ካልኦት ኣትለታት ዝተሳተፍዎ ውድድር 10,000 ሜትሮ ኣባል ሃገራዊት ጋንታ ኤርትራ ኣትለት ንጉሰ ኣምለሶም ብዘደንቕ ብቕዓት ቀዳማይ ኮይኑ መስመር ዓወት ብምርጋጹ ኤርትራ ተሸላሚት ወርቂ መዳልያ ክትከውን ምብቃዓ ይፍለጥ። ክልተ ደቂ ኣንስትዮ ዝርከቦም 11 ኣትለታትን ክልተ ኣለይትን ዝሓቖፈት ሃገራዊት ጋንታ ኤርትራ ኣብዚ ኣብ ከተማ ማራከሽ ክካየድ ዝቐነየ መበል 19 ሻምፒዮን ኣትሌቲክስ ኣፍሪቃ ድሕሪ ምስታፋ ውድድራ ዛዚማ ሎሚ ለይቲ ናብ ሃገራ ክትምለስ ትጽቢት ከም ዝግበር ካብ ህዝባዊ ርክባት ኮሚሽን ስፖርት ዝበጽሓና ሓበሬታ ኣመልኪቱ። ዝኸበርኩም ተዓዘብትና፣ ዜናታት ውሽጢ ሃገር ኢኹም ክትከታተሉ ጸኒሕኩም። ዝስዕብ ዜና ወጻኢ።